ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሎሚ ሰንበት 23 መጋቢት ሰዓት 9 ምሸት ዝተዳለወ ሃገራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሚኒስተር ዑስማን ሳልሕ መልእኽቲ ፕረዚደንት ኢሳያስ ናብ ፕረዚደንት ዓብዱልፋታሕ ኣልሲሲ ኣብጺሑ። ኣስመራ ዘእንገደቶ ካልኣይ ሃገራዊ ምርኢትን ውድድርን ምህዞን ሰንዓን ንዕዉታት ብምሽላም ተዛዚሙ። ማሕበር ኤርትራውያን ክኢላታት ስነ ምድርን ምህንድስና ዕደናን ኣብ ኣስመራ ዋዕላ ኣቃኒዑ። ኣብ ዜናታት ሃገራት ወጻኢ፣ ኤውሮጳዊ ሕብረት ኣብ ልዕሊ ሩስያ ዘጽድቖ ዘሎ እገዳታት ቁጠባዊ ክሳራታት የስዕበሉ ከም ዘሎ ሃንጋሪ ወቒሳ። ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ዝንቀሳቐስ ዕጡቕ ጉጅለ M23 ሰራዊቱ ካብ ከተማ ዋሊካለ ከም ዘውጽአ ሓቢሩ። ኣብ ደቡብ ኮርያ ተኸሲቱ ዘሎ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባብያውን ዕንወት የውርድ ከም ዘሎ ተኣሊሙ። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ሎሚ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሪፓብሊክ ግብጺ ዓብዱልፋታሕ ኣልሲሲ ኣብጺሑ። መልእኽቲ ፕረዚደንት ኢሳያስ ኣብ ምዕዛዝ ኩሉ መዳያዊ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ዘተኮረ እዩ። ፕረዚደንት ዓብዱልፋታሕ ኣልሲስን ሚኒስተር ዑስማን ሳልሕን ኣብቲ ኣጋጣሚ ኣብ መዳያት ፖለቲካ፣ ቁጠባን ንግድን ዘሎ ምትሕብባር ንምሕያል ተዘራሪቦም። ኣብቲ ርክብ ብወገን ግብጺ ሚኒስተር ጉዳያት ወጻኢ ዶክተር በድር ዓብዱልዓጢ፣ ከምኡውን ሓላፊ ሃገራዊ ድሕነት ሓሰን ራሻድ፣ ብወገን ኤርትራ ድማ ፈጻሚ ጉዳያት ኤምባሲ ኤርትራ ኣብ ሪፓብሊክ ግብጺ ኣቶ ኣማን ዓብደልዋስዕ ተሳቲፎም ነይሮም። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ትማሊ 22 መጋቢት ኣብ ካይሮ ምስ ሚኒስተር ጉዳያት ወጻኢ ሪፓብሊክ ግብጺ ዶክተር በድር ዓብዱልዓጢ ተራኺቦም። እቲ ኣኼባ ክልተኣዊ ዝምድናን ምትሕብባርን ኣብ ምዕዛዝ፣ ከምኡውን ኣብ ጉዳይ ጸጥታ ቀይሕ ባሕርን ካልኦት ሓበራዊ ኣገዳስነት ዘለዎም ጉዳያትን ዘተኮረ ነይሩ። ናብ ካልእ ዜና ምስ ንሰግር፣ ንክልተ መዓልታት ዝቐጸለ ካልኣይ ሃገራዊ ምርኢትን ውድድር ምህዞን ሰንዓን ብ22 መጋቢት ንዕዉታት ብምሽላም ተዛዚሞም። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ኣብርሃም ዓንደማርያም። ምህዞ መንእሰያት ንዝበረኸ ልምዓት ብዝብል ቴማ ብምውሃድ ሃማመተኤን ሚኒስትሪ ሕርሻን ብ21ን 22ን መጋቢት ኣብ ኣስመራ ዝተኻየደ ካልኣይ ሃገራዊ ምርኢት ውድድርን ምህዞን ሰንዓን ንዕዉታት ብምሽላም ተዛዚሙ። ኣብ ሃማመተኤ ሓላፊት ክፍሊ ምክትታል ዞባታት ወይዘሪት ሄለን ኣሚነ ኣብ ዘቕረበቶ ጸብጻብ፣ ኣብቲ ሃገራዊ ምርኢትን ውድድርን 64 ካብ ዞባ ማእከል፣ 15 ካብ ዞባ ሰሜናዊ ቀይሕ ባሕሪ፣ ትሽዓተ ካብ ዞባ ጋሽ ባርካ፣ ሸሞንተ ካብ ዞባ ዓንሰባ፣ ሸሞንተ ካብ ዞባ ደቡብ፣ ክልተ ድማ ካብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 106 ፕሮጀክትታት ከም ዝቐረቡ ገሊጻ። ካብቶም ፕሮጀክትታት 53 ኣብ ኤሌክትሪካዊ ምህንድስና፣ 18 ኣብ ቀመማዊ ምህንድስና፣ 27 ኣብ መካኒካዊ ምህንድስና፣ ሸውዓተ ኣብ ኮምፒተራዊ ምህንድስና፣ ሓደ ድማ ኣብ ሲቪላዊ ምህንድስና ከም ዝምደቡ እውን ተሓቢሩ። ኣብቲ ኣጋጣሚ ን10 ፕሮጀክትታት ገንዘባዊ ሽልማትን ወረቐት ምስክርን ክዕደል ከሎ፣ ክልተ ቀዳሞት ብሉጻት ድማ ነፍሲ ወከፈን ብናይ 50,000 ነጻ ካብ ወለድ ልቓሕ ክተባብዓ ምዃነን ተገሊጹ። ብዘይካዚ፣ ንተሳተፍትን ኣበርክቶ ንዝገበሩ ትካላትን ውልቀ ሰባትን ናይ ተሳትፎን ምስጋናን ወረቐት ምስክር ተዋሂቡ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ንተሳተፍትን ነቲ መደብ ንምዕዋት ኣበርክቶ ንዝገበሩ ኣካላትን ድሕሪ ምምስጋን፣ ኣብ መጻኢ እቲ መደብ ናይ ሓሳብ ውድድር እውን ከም ዘጠቓልል ንምግባር፣ ናይ ዋንነት ሕቶ ንምምላስ፣ ከምኡ እውን ዝቐርብ ምህዞ ደገፍ ከም ዝረክብ ንምግባር ከም ዝስራሕ ኣብሪሁ። ሚኒስተር ሕርሻ ኣቶ ኣረፋይነ በርሀ ድማ፣ ንመሃዝትን ሰናዕትን ምትብባዕን ምድጋፍን ንሃማመተኤ ጥራይ ከይተገድፈ፣ ኩለን ኣካላት መንግስትን ግንባርን እጃመን ከበርክታ ጸዊዑ። ቤት ትምህርቲ ተሓጋገዝቲ ነርስ ጊንዳዕ ትማሊ ኣብ ዘካየደቶ ስነ ስርዓት 100 ተማሃሮ ኣመሪቓ። ወኪል ኤሪና ኢብራሂም ነፋዕ ንዝለኣኾ ትሕዝቶ እልታ ሃብተማርያም ከተቕርቦ እያ። ቤት ትምህርቲ ተሓጋገዝቲ ነርስ ጊንዳዕ ንሓደ ዓመትን ሽዱሽተ ወርሕን ብክልሰ ሓሳብን ግብርን ዘምሃረቶም 100 ተሓጋገዝቲ ነርስ ኣባላት 10ይ ኮርስ ሎሚ 22 መጋቢት ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ ሲስተር ፋጥማ ኢብራሂም ኣብ ዘስማዓቶ ቃል፣ ተመረቕቲ ንዝተዋህቦም ግብራዊ ፈተና ብብቕዓት ምሕላፎም ዮሃና ድሕሪ ምባል፣ ኣብ እዋን ትምህርቲ ደገፍ ንዝገበሩሎም ኣካላት ብሓፈሻ፣ ግብራዊ ስልጠና ኣብ ምሃብ ዓቢ ተራ ንዝነበሮም መወከሲ ሆስፒታል ጊንዳዕ፣ ሆስፒታል ኣፍዓበት፣ ሆስፒታል ባጽዕ፣ ከምኡውን ማእከላት ጥዕና ኣማተረን ማየድኮመምን ድማ ብፍላይ ምስጋና ኣቕሪባ። ተመረቕቲ ካብተን ኣብ ስልጠና ዝጸንሑለን 18 ኣዋርሕ እተን ሽዱሽተ ኣዋርሕ ጽዑቕ ግብራዊ ትምህርቲ ከም ዝቐሰሙለን ዝሓበረ ኣወሃሃዲ ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ኣቶ ሚካኤል ጃህራይ፣ በብዓመቱ ዝምረቑ ዘለዉ ተሓጋገዝቲ ነርስ ኣብ ምምላእ ሞያዊ ዓቕሚ ሰብን ምስፋሕ ኣገልግሎት ጥዕናን ዓቢ ኣበርክቶ ይገብሩ ከም ዘለዉ ገሊጹ። ሞያ ነርስ ዲስፕሊን፣ ልዑል ተወፋይነት፣ ህርኩትነት፣ ጥዕናዊ ስነ ፍልጠትን ንቕሓትን ዝሓትት ክቡርን ተፈታውን ሞያ ምዃኑ ዝጠቐሰ ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ፣ ሸቶታት ዘላቒ ልምዓትን ኣድማሳዊ ሸፈነ ጥዕናን ንምስማር ኩሎም ሞያውያን ጥዕና ንቑሕ ሱታፌኦም ከዕዝዙ ኣዘኻኺሩ። ወኪል ተመረቕቲ ብጊድኣ ኣብዚ ደረጃ እዚ ንኽበጽሑ ንዘምሃሮምን ህዝብን መንግስትን ብውፉይ ስራሕ ክኽሕሱ ዘለዎም ድልውነት ኣረጋጊጻ። ኣብ 2008 ንጥፈታታ ዝጀመረት ቤት ትምህርቲ ተሓጋገዝቲ ነርስ ጊንዳዕ፣ ዛጊት ብድምር 602 ደቂ ኣንስትዮ ንዝርከብኦም 981 ተምሃሮ ኣመሪቓ ኣላ። ካብ ዝምስረት 6 ዓመት ዝገበረ ማሕበር ኤርትራውያን ክኢላታት ስነ ምድርን ምህንድስና ዕደናን ኣብ ኣስመራ ናይ ክልተ መዓልታት ዋዕላ ኣቃኒዖም። ጋዜጠኛ ዮናታን ዕብዮ ብመልክዕ ጸብጻብ ዘዳለዎ ትሕዝቶ ዳናይት ገብረህይወት ከተቕርቦ እያ። ኣብ ወርሒ ታሕሳስ 2019 ዝተመስረተ ማሕበር ኤርትራውያን ክኢላታት ስነ ምድርን ምህንድስና ዕደናን ሓላፍነታዊ ዕደና ንዘላቒ ምዕባለ ብዝብል ቴማ ብ21 22 መጋቢት ኣብ ኣስመራ ኣዳራሽ ሃኮሰ ዋዕላ ኣቃኒዑ። ኣብ ሚኒስትሪ ጸዓትን ማዕድንን ዋና ዳይሬክተር ክፍሊ ማዕድን ኣቶ ኣለም ክብረኣብ ኣብ ዘስምዖ ቃል፣ ማሕበር ኤርትራውያን ክኢላታት ስነ ምድርን ምህንድስናን ዝተመስረተሉ ቀንዲ ዕላማ፣ ፍልጠት ንምክፋል፣ ደረት ምርምርን ቴክኖሎጂን ክብ ንምባል፣ ከምኡ እውን ምዕባለ ሓድሽ ወለዶ መሃንድሳትን ሳይንቲስትን ንምድጋፍ ብዘኽእል መንገዲ ንክኢላታት ኣብ ሓደ መኣዲ ምጥርናፍ ከም ዝኾነ ብምጥቃስ፣ ማሕበር መድረኽ ሞያዊ ምዕባለ ጥራይ ዘይኮነ፣ በብዓውዱ ሓደስቲ ደረታት ንምድህሳስ ዝሕግዝ ማእከል እውን ምዃኑ ኣገንዚቡ። ኣብዚ ዋዕላ ኣብ ንጥፈታት ዕደናን ጽልውኡን ብድሆታቱን፣ ኣብ ኤርትራ ዝካየድ ንጥፈታት ዕደናን ካብኡ ዝቕሰም ተመክሮን፣ ከባብያዊ ጽልዋ ዕደናን ክግበር ዘለዎ ጥንቃቐን፣ ፖሊሲ ወፍሪ ዕደና ኣብ ኤርትራ፣ ሽርክነታዊ ወፍርን ረብሓታቱ ኣብ ምርግጋጽ ዘላቒ ምዕባለ፣ ህሉው ንጥፈታት ዳህሳስ ማዕድን ኣብ ኤርትራ፣ ኣብ መስርሕ ምምዕባልን ምስፋሕን ዝርከብ ማዕድናዊ ዳህሳሳት፣ ተርእዮ ምንቅጥቃጣት ምድርን ሳዕቤናቱን፣ ቀረብ ማይ ከተማ ዓሰብን ምሕደርኡን፣ ከምኡውን ኣብ ጸጋታት ትሕተ ባይታዊ ማይን ካልእን ዘተኮረ 14 መጽናዕታዊ ጽሑፋት ቀሪቡን ተዘትዩሉን። ብዘይካዚ ኣብ ሕሉፍ፣ ህልውን ናይ መጻእን ኩነታት ጽላታት ዕደና ኣብ ኤርትራ ሓባራዊ ዘተ ተኻይዱ። ኣብ መወዳእታ ተሳተፍቲ ምምሕያሽ ንዝተገብረሉ ቅዋም ማሕበር ድሕሪ ምጽዳቕ ሓዳስ ኣካየዲት ኣካል መሪጾም። ኣብ ንኡስ ዞባ ሞልቂ ድሕነት ኣደን ህጻንን ብምውሓስ መጠን ሞት ንምንካይ፣ ከምኡ እውን ተሳታፍነት ደቂ ኣንስትዮ ኣብ ማእዲ ትምህርቲ ንምዕባይ ዝዓለመ ዋዕላ ብ19 መጋቢት ተኻይዱ። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ህንጻብ ወልዱ፣ ዕላማ እቲ ዋዕላ ንቕሓት ደቂ ኣንስትዮ ብሓፈሻ ናይ ኣዴታት ድማ ብፍላይ ብምብራኽ ኣብ ትካላት ጥዕና ዘሎ ተጠቃምነት ንምዕባይን ኣብ ማእዲ ትምህርቲ ንተሳታፍነት ደቂ ኣንስትዮ ዝዕንቅፍ ተርእዮታት ንምውጋድን ከም ዝኾነ ገሊጹ። ኣብቲ ኣጋጣሚ ኣብ ምርግጋጽ መሰላት ቆልዑ፣ ተሳታፍነትን ብቕዓትን ደቂ ኣንስትዮ ኣብ ትምህርትን ድሕነት ኣደን ህጻንን ኣተኲሩ ዝተሰላሰለ ዕማማትን ተመዝጊቡ ዘሎ ውጽኢትን ዝምልከት መብርሂ ቀሪቡን ኣብ መጻኢ ዝያዳ ንምምዕባሉ ዝሕግዝ ርእይቶታት ፈሲሱን። ተሳተፍቲ ብወገኖም ብሓበራዊ ዘተን ክትዕን ዝወጸ ውሽጣዊ ሕጋጋት ተግባራዊ ብምግባር ንዕቤት ደቂ ኣንስትዮ ዝቖጽ ዘሎ ድሑር ልምድታት ንምውጋድ ብዕቱብ ክስራሕ ኣዘኻኺሮም። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ ኣብ ዘመሓላለፎ መልእኽቲ፣ እቲ ዋዕላ ኣካል ናይቲ ዕቤትን ምዕባለን ደቂ ኣንስትዮ ንምርግጋጽ ዝካየድ ውሁድ ጻዕሪ ከም ዝኾነ ብምሕባር፣ ድሕርቲ ዋዕላ እቲ ከጋጥም ዝጸንሐ ጸገማት ክቃለል ትጽቢት ከም ዝግበር ኣነጺሮም። ካብ ኩለን ንኡስ ዞባታት ዓንሰባ ንዝመጹ ክኢላታት ሕርሻ ኣብ ባህርያዊ፣ ክሊማውን ማሕበራውን ጽልዋታት ልምዓታዊ ወፍሪ ዘተኮረ ስልጠና ካብ 17 ክሳብ 21 መጋቢት ኣብ ከረን ተዋሂቡ። እቲ ካብ ማእከላይ ቤት ጽሕፈት ሚኒስትሪ ሕርሻ ብዝመጹ ሞያውያን ዝተዋህበ ስልጠና፣ ኣብቲ ዞባ ዝጸንሐ ኣፍልጦ ብምዕባይ መደባት ልምዓት ኣብ ዝሰላሰለሉ ብከላ፣ ብርሰት ኣከባብን ስነ ህይወታዊ ብዙሕነትን ከይስዕብ ጥንቃቐታት ምግባር ዝዓለመ እዩ። ዝግበር ወፍሪ ሕርሻዊ ልምዓት ዝያዳ ዕዉት ንክኸውን፣ ምስ ነበርቲ ዝበለጸ ዝምድና ብምፍጣር ክህልዎ ዝኽእል ጽልዋ ተረዲእካ መፍትሒታት ንምንዳይ ኣገዳሲ ከም ዝኾነ ድማ ገሊጾም። ተሳተፍቲ ብወገኖም እቲ ስልጠና ኣብ ስርሖም ሓጋዚ ብምዃኑ ቀጻልነት ክህልዎ ተላብዮም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ሃገራት ወጻኢ። ኤውሮጳዊ ሕብረት ንኲናት ዩክሬን ኣመሳሚሱ ኣብ ልዕሊ ሩስያ ዘጽድቖ ዘሎ እገዳታት ተገምጢሉ፣ ነቲ ሕብረት ቁጠባዊ ክሳራታት የስዕበሉ ከም ዘሎ መንግስቲ ሃንጋሪ ወቒሱ። ሚኒስትር ጉዳያት ወጻኢ ሃንጋሪ ፒተር ሲዘጃርቶ ምስ ማዕከናት ዜና ሩስያ ቱደይ ኣብ ዝገበሮ ቃለ መሕትት፣ እቲ እገዳታት ዕላምኡ ከም ዘይወቕዐን ንቁጠባ ሩስያ ከዳኽም ከም ዘይከኣለን ሓቢሩ። ኤውሮጳዊ ሕብረት ኣብ ልዕሊ ሩስያ መበል 17 ዙርያ ሓድሽ እገዳ ከጽድቕ ይዳሎ ከም ዘሎ ዝጠቐሰ ሚኒስተር ፒተር፣ እዚ ሓድሽ እገዳ እውን ትርጉም ዘይብሉን ኣብ ልዕሊ ኣባላት እቲ ሕብረት ከቢድ ሃስያ ዘኽትል ከም ዝኾነን ገሊጾም። ሃገሩ ኣብ መጻኢ ንዝውሰን እገዳ ከም ዘይትድግፍ ብንጹር ብምግላጽ ድማ፣ ኤውሮጳ ሕብረት ንዩክሬን ዝገብሮ ወተሃደራዊ ደገፍ ንምዕባይ ዝወስዶ ዘሎ ስጉምታት፣ ነቲ ኲናት ብሰላም ንምዕራፍ ንዝካየድ ዘሎ ጻዕሪ ዝዕንቅፍን ተወሳኺ ወጥሪ ዝፈጥርን ከም ዝኾነ ኣጠንቂቖም። መንግስቲ ሃንጋሪ ንዩክሬን ዝግበር ዘሎ ደገፍ ንጸጥታውን ቁጠባውን ኩነታት ኤውሮጳ ኣብ ሓደጋ የእትዎ ከም ዘሎ ብምጥቃስ፣ ኲናት ዩክሬን ብዘተ ክዓርፍ ክጽውዕ ጸኒሑ ኣሎ። ይኹን እምበር፣ ኤውሮጳዊ ሕብረት ንጻውዒት ሃንጋሪ ጸማም እዝኒ ብምሃብ፣ ኣብ ልዕሊ ሩስያ ጸቕጢ ንምፍጣር ዝወስዶ ተጻባኢ ስጉምታት ብዝሰፍሐ መልክዑ ይቕጽሎ ከም ዘሎ ይጥቀስ። ኤውሮጳዊ ሕብረት ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር ኣብ ልዕሊ ሩስያ 16 ዙርያታት እገዳታት ከም ዘጽደቐ ጸብጻባት ይሕብሩ። ብሩዋንዳ ከም ዝድገፍ ዝግለጽ ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ዝንቀሳቐስ ዕጡቕ ጉጅለ M23 ሰራዊቱ ካብ ከተማ ዋሊካለ ከም ዘውጽእ ሓቢሩ። እቲ ጉጅለ ነቲ ዕጥቃዊ ግጭት ብሰላማዊ መገዲ ንምዕራፍ ንዝካየድ ዘሎ ጻዕርታት ንምድጋፍ ነቲ ስጉምቲ ከም ዝወስድ እዩ ገሊጹ ዘሎ። ኣስታት 15,000 ህዝቢ ዝነብረላ ከተማ ዋሊካለ ኣብ ዝሓለፈ ሳልስቲ ኣብ ትሕቲ ቁጽጽር እቲ ዕጡቕ ጉጅለ ከም ዝኣተወ ዝዝከር እዩ። መንግስቲ ዲሞክራሲያዊ ሪፓብሊክ ኮንጎን ዕጡቕ ጉጅለ M23 ንፈለማ እዋን ቀጥታዊ ዝርርብ ኣብ ኣንጎላ ከካይዱ መደብ እኳ ተነበረ፣ M23 ብኤውሮጳዊ ሕብረት ኣብ ልዕሊኡ ድሕሪ ዝጸደቐ እገዳ ካብቲ ዘተ ከም ዝሰሓበ ዝዝከር እዩ። በቲ ካብ ወርሒ ጥሪ 2025 ጀሚሩ ዝካየድ ዘሎ ዕጥቃዊ ግጭት ልዕሊ 8,000 ሰባት ክሞቱ ከለዉ፣ ኣማኢት ኣሽሓት ካብ ኣባይቶም ከም እተመዛበሉ ጸብጻባት ይሕብሩ። ኣብ ደቡብ ኮርያ ተኸሲቱ ዘሎ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባብያውን ዕንወት የውርድ ከም ዘሎ ንሰብ-መዚ ሲቪላዊ ድሕነት ብምጥቃስ ማዕከናት ዜና ኣቃሊሐን። ብሰንኪ እቲ ኣብ ሰፊሕ ክፋል እታ ሃገር ተኸሲቱ ዘሎ 20 ሓደጋታት ባርዕ ብውሕዱ ኣርባዕተ ሰባት ከም ዝሞቱ ዝሓበሩ እቶም ሰብ-መዚ፣ ሓያሎ ኣባይቲ ከም እተሃሞኸን ልዕሊ 1,500 ነበርቲ ናብ ውሑስ ቦታ ክጉዕዙ ከም እተገደዱን ገሊጾም። ነቲ ባርዕ ኣብ ትሕቲ ቁጽጽር ንምውዓል ኣሃዱታት መጥፋእቲ ሓዊ ብ30 ሄሊኮፕተራት ተደጊፎም ሓያል ጻዕሪ ኣብ ምክያድ ከም ዝርከቡ ድማ ተፈሊጡ። ክሊማዊ ነውጺ ዘስዓቦ ሓደጋታት ባርዕ መሮር ብደረጃ ዓለም እናዛየደ ይመጽእ ከም ዘሎ ጸብጻባት ይሕብሩ። ሚኒስትሪ ምክልኻል ህንዲ ወተሃደራዊ ዓቕሚ ሃገሩ ንምሕያል ልዕሊ 6 ቢልዮን ዶላር ዝግመት ዕድጋ ኣጽዋር ክካየድ ከም ዘፍቀደ ኣፍሊጡ። እቲ ሸመተ ስርሓት ሩስያ ንዝኾና T-90 ዝዓይነተን ታንክታት ውግእ ዝኸውን ሞተሮታትን ተወሳኺ ጸረ ሳብማሪንን ከምኡውን ንሓይሊ ኣየር ዝኸውን ናይ ቅድመ መጠንቀቕታን መቆጻጸሪ ስርዓታትን ዘጠቓለለ እዩ። እቲ ሚኒስትሪ መስርሕ ሸመተ ኣጽዋር ዝያዳ ውጽኢታውን ስሉጥን ክኸውን ዝሕግዝ መምርሒታት እውን ኣጽዲቑ ኣሎ። ብተወሳኺ ብቀዳማይ ሚኒስተር ናሬንድራ ሞዲ ዝምራሕ ካቢነ ሚኒስተር ህንዲ ብ21 መጋቢት ዝተራቐቐ መዳፍዕ ንምግዛእ ናይ 823 ሚልዮን ዶላር ውዕል ከም ዘጽደቐ ማዕከናት ዜና ኣቃሊሐን። እቲ ብውሽጣዊ ዓቕሚ ኢንዱስትሪ ህንዲ ዝማዕበለ 155 ሚሊ ሜተር ዝዓይነቱ መዳፍዓት ዓቕሚ ሰራዊት ኣብ ምዕባይ ልዑል ተራ ከም ዝህልዎ ሰበ ስልጣን እታ ሃገር ኣፍሊጦም። ህንዲ ካብ 2019 ክሳብ 2023 ኣብ ሸመታ ኣጽዋር ብደረጃ ዓለም ኣብ ቅድሚት ከም ተሰርዐት ጸብጻባት የረድኡ። ኣብ ደቡባዊ ምዕራብ ኒጀር ኣብ ዝርከብ መስጊድ ብ21 መጋቢት ዕጡቓት ብዝፈጸሞ ሽበራዊ መጥቃዕቲ ብውሕዱ 44 ሰላማውያን ሰባት ከም ተቐትሉ ሚኒስትሪ ምክልኻል እታ ሃገር ኣፍሊጡ። በቲ ምስ ቡርኪና ፋሶን ማልን ኣብ ዘዳውብ ከባቢ ዝተፈጸመ መጥቃዕቲ ህሱያት ዝርከብዎም ዓሰርተታት ስለ ዝቖሰሉ ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ብዘይካዚ እቶም ዕጡቓት ዕዳጋን ሓያሎ ኣባይትን ከም ዘቃጸሉ ይሕበር ኣሎ። ዛጊድ ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ምስ ዕጡቓት ጉጅለታት ኣልቃዒዳን ዳዕሽን ምትእስሳር ብዘለዎም ሽበራውያን ተፈጺሙ ክኸውን ከም ዝኽእል ግምታት ኣሎ። መንግስቲ ኒጀር ናይ ሰለስተ መዓልታት ሃገራዊ ሓዘን ብምእዋጅ ናብቲ ከባቢታት ሰራዊት ከም ዘዋፈረ ሓቢሩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሚኒስተር ዑስማን ሳልሕ መልእኽቲ ፕረዚደንት ኢሳያስ ናብ ፕረዚደንት ዓብዶል ፋታሕ ኣልሲሲ ኣብጺሑ። ኣስመራ ዘንገደቶ ካልኣይ ሃገራዊ ምርኢትን ውድድር ምህዞን ሰንዓን ንዕዉታት ብምሽላም ተዛዚሙ። ማሕበር ኤርትራውያን ክኢላታት ስነ ምድርን ምህንድስናን ዕደናን ኣብ ኣስመራ ዋዕላ ኣቃኒዑ። ኣብ ዜናታት ወጻኢ፣ ኤውሮጳዊ ሕብረት ኣብ ልዕሊ ሩስያ ዘጽድቖ ዘሎ እገዳታት ቁጠባዊ ክሳራታት የስዕበሉ ከም ዘሎ ሃንጋሪ ወቒሳ። ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ዝንቀሳቐስ ዕጡቕ ጉጅለ M23 ሰራዊቱ ካብ ከተማ ዋሊካለ ከም ዘውጽአ ሓቢሩ። ኣብ ደቡብ ኮርያ ተኸሲቱ ዘሎ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባቢያውን ዕንወት የወርድ ከም ዘሎ ተቓሊዑ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።